ሓንቲ ኣብዚ እንዳገሬና ተራኺብና ዘለና ኣብ ዝሓለፈ ማሕበር ኣውኖ ፊሊጶስ ትበሃሉ ኣብ ስዊዘርላንድ ትርከቡ በዓል መድሃኒ ህንፃ ተተሓባብርዎ ያው ዝሓውና ኣብ ሽግር ከም ዘሎ ነጊረኩም። ስለዚ እሱ ድማ ንክሰርሕ ድሌት ኣለዎ። ዋላቲ ናይ ኣካል ፀገም ይሃለዎ፣ ግን ንክሰርሕ ድሌት ኣለዎ። ስለዚ ብድሌቱ መሰረት ሓንቲ ናይ ቁልፊ መቕረፂ ማሽን ተትህልወኒ ፅቡቅ መሰራሕ ብኡ ገይረ ደቀይ ምዕቦ ኮይሉ ክልተ ደቂ እዮም ዘለዎት። ሓንቲ ዓባይ ጓል ኣጋጣሚ ይረኸብና ያነብ ትምህርቲ ስለ ዘላ በዓልቲ ገዝኡ እኒያ። ያው እዚ ገዛ እዚዩ ዝመስል ገሬ ክሰርሕ እናደለ ኣብ ሓያል ፀገምን ሽግርን ስለ ዝነበረ እየ 54,000 ብር ሊኢካ ያው እታ መቕረፂት ቁልፊ ማሽን ተገዚኣ መፅያ ኣላ። ሕዚ እዚ እንዳገሬ ያው ካብቲ ከተማ ንእሽተይ ውፅእ ኢልካ እያ። ንስ ግን ምስታ ማሽን ምስ ረኸበ ኣብ ከተማ ሓንቲ ኮንተይነር ተኻሪ ኣሎ። እታ ኮንተይነር ከይድና ክንሪኢ ኣይና፣ እታ ቁልፊ መቕረፂት ማሽን እውን ከይድና ክንሪኢ ኣይና ማለት እዩ። ስለዚ መድሃኒ ህንፃ ዝበሃል ወዲ እዩ ካብቶም ኤርትራውያን ድሌይቲ ፍትሒ እዩ። ከመጀመርታ ንዓወ ተወላጅ እውን ነቲ ተሓባቢርካ ምስ ካልኦትን ሰብ ደገን ውሽጢ ዘለዎ ትገብሩ ስራሕቲ ከምስግነካ ይደሊ ቀፂለ ኣነ ኣቶ መድሃኒ ህንፃ ብኣካል ስለ ዘይፈልጦ ሓበ ንኣናሰዩ ክኾን ይኽእል እዩ። ንትዝገብሮ ተግባራት ብጣዕሚ ይቕንደልና ይክሕሰና ብሰላም ኣብ ፅቡቅ ኣብ ዝበለፀ ብኣካል ተራኺብና ከዓን ተራኺብና ንትዘራረበሉን ንመሳገነሉ ሰዓት ኩሉ ይኽእል እዩ ሞ ተንኪው ክብለካ ይደሊ ይቕንየለይ ያው ብኣካል እቲ ገዚኦም ስለ ድዋ ብ54,000 ሊኢክና ስድናልካ ኣለና ኢሎም ኣምፅኦም ዘለዉ ካብ ኣዲስ ኣበባ መፅያ ኢሎም ኣምፅኦም ኣርኪቦም ዘለዉ ናብ ኢደይ ያው ትራንስፖርትን ግዛዕ በዓሎም ሸፊኖ ኣምፅኦም ዘለዉ ኣቶም ውን ብጣዕሚ ከምስግኖም ዝኽእል በተለይ በተለይ መድሃኒ ህንፃ ብጣዕሚ የምስግነካ መታዓቢቱ ደቀ ኮይንካ ዘለካ ሞ ተንኪዩ ተኻሪ ብክራ እዩ እታ ኮንቲነር ብክራ እዩ ወረዲ 2,000 ወርሒ እዩ ፀገም የብሉና ሱ ሰሪሓስ ዝኽፈል ስለዝኾነ ብዙሕ ይብል ግን ትኽራይ ክባር እዩ ስራሕ ተላምድ ቁሩ ንእሽተይ ክብል ይብል እዩ። ዝኾነ ኮይኑ ግን ኣብ ስራሕ እንተውዒልካ ንባዕሉ ናይ ስን ኣእምሮ ሳትስፋክሽን ስለትረክበሉ ፅቡቅ እዩ ክብል የደለ ሕዚ ክልቲ ቆልዑ ኣለውኒ ያው ከም ትፈልጦ ኩሉ ሂወት ዝተባላሸዎ ሰዓት እዩ። ኣብ ዝፅቡቀሉ ትብሎ እውን ዳርጋ የለን ክትብሎ ትኽእል ኢኻ። ዝኾነ ኮይኑ ግን እግዚኣብሄር ይመስገን ከምዚታት ሓደሓደ ነገራት ንስራሕ ዝዕድም መንገዲ ንዝሕረርኦም ከዓ ያው ቆልዑ ንምዕባይ ዝከብደ ይኮነን ግን ድሓን እየ ተመስገን። ኣነ ዝፋን ተኽሉ ይበሃል በዓልቲ ገዝኡ እየ ዘለናዮም እናብሮ ብጣዕሚ ፀገም እዩ። ክልተ ቆልዑ ኣለውኒ
ጸገም ማለት ንመምሃር ጸገም ንኻሊእ ጸገም ኣብ ፅጉ ኣብ ሕማቅ ሸግር ኩነታት ኢና ዝኒና ክተምህረይ ትኽእል ቅም ድሌት ከዓ ቆልዑ ክትዕበይ ትኽእል ንብዝሎ መስዓት ከቢድ እዩ ምንም የለን ክትቀልቡ ቀሎም መከራ እዩ ስራሕ የለን ኣነ ስራሕ የብለይ ንስ እውን የብሉን ኣከቢድ ፀገም ኢና ናይ ነቆሎ እውን እኒአው ክልተ እዮም ንሳ ተዓባይ ትምህርቲ እያ ጓል 9 ዓመት እያ ኣብ ትምህርቲ ኣላ እዚ ከዓ ወደ 4 ዓመት እዮም እኒአው እታ ኮንተይነር እውን ኣብ ከተማ ተኻሪዋ ዘሎ ኮንተይነር 2000 ብናይ ኢትዮጵያ ብርያ ስለዚ እሳ ገይረ ካልኦት ተወሳኺ ስራሕቲ ገይረ ደቀይ ክዕቢ ገይርኩም ዘለኹም ሞ የቐኒየለ ኢሉ ገረ ስለዚ ሕዚ ናብታ ኮንተይነር ኣብ ከተማ ተኻርያ እታ ማሽን ክንሪኣ ኢና ብሓባር እታ ኮንተይነር ተኻርያ እውን ክንሪኣ ኢና እሞ ሕዚ ግን ያው ትገዝኡ ትደቁ ስድርኡ እንታይ ከም ዝመስሉ ንምርኣ ኢና ናብ ገዝኡ መፂና ካብ ከተማ ዓድዋ ንእሽተይ ውፅእ ዝበለት እያ እታ ዘለዋ ገዛ ማለት እዩ ያው
مرهني زغور من مرهني صازغوركم لي نعي بتعمي عبي نغريو ياو قدمي لهونا مش جنيه سرح زبلكا سمتراي كاسي نسرح من اكل مغلاتي هون قال يهون زداغتو نغير يلن سرح انت لهات سرحا لذلك تناي سرحتو فاينت ياو دحا قصال خطري وهم دعان كل غزي انا ونو زي بس حزم حتى يكلكم هنا سرحيه اجهم كاني احفركم زياده يا سايزينغ سايز نازل بس ني حجي زي مولدو نصاي وتي زلو يولن اجنا بزياده سايزينغ متسرحت او زياده حبتا تازدلي وقرص عينت ازي الا سيرتيفيكيت بحال لو وشتي افتا سيرتيفيكيت تيغا تازدلي وقرص زياده تاع حسكا وسيخاتهم زي ناي تويتا ايو زي ناي غزاوتو ايو زي ناي تويتا خوينن ناي ماكينا ناي باجاج قلنا نغراتي لذيذ تن نورت بس احنا نلوا ثانكيو يعني لك غير تعمل مرحبا عاوتك ايش